ታሪኽና እንትጅምር፣ ናይ ጆሲ ናይቲ መርዓ ስነ ስርዓት ንክካየድ ውሑዳት ደቂቓታት ጥራሕ እዮም ተሪፎሞም። ሰባትን ቤተሰባ እውን ኣኪባ ኣብቲ ቤተ ክርስቲያን ውሽጢ ንዓኣ ኸቢቦማ ኣለዉ። ጆሲ ድማ ትምነዮ ዝነበረት መዓልቲ ይበጽሕ። ናይ ጆሲ ሓዋ ጃክ እውን ተኸዳዲኑ ኣብ ጎና እዩ ዘሎ። ኣብዚ ማእኸል ናይ እንዳ ወዲ ኣዕርኽቲ ሓደ ሕማቕ ዜና ሒዞም ይመጹ። ንናይ ጆሲ ዓርካ ይነግርዋ እሞ፣ ኢታ ዓርኪ እውን ናይቲ ነገር ክብደት ዋላ ተተረድኣ፣ ግን ከዓ እቲ ኩነታት ንጆሲ ምዝራብ ግድን ይኾና። ብኡ እውን እናፈርሐት ትኸይድ እሞ፣ እቲ መርዓዊ ኣይመጽእን በለታ። ጆሲ እውን ሓጎሳን ኩሉ ነገራን ሽዑ ንሽዑ እዩ ዝጠፍአ። ናይ መርዓ መዓልታ እውን ሽዑ ንሽዑ እዩ ናብ ንብዓት ዝተለወጠ። እዚ ነገር ካብ ዝተፈጠረ ካብ 8 ዓመት ንደሓር፣ ኣብቲ ሽዑ ጆሲ ምምርዓው ዝነበራ ሰብ ሊያ ኣብዚ ሕዚ ሰዓት ተፈላጢ ኮይኑ ኣሎ። ንጆሲ ገዲፍዋ ናብ ዝኸዳ ከተማ ድማ ሊያም እውን ሕልሙ ኣሳኺዑ ኣብ ሕልሙ እናነበረ እዩ። እቲ ኮንሰርት ምስ ወደአ ናይ ሊያም ማናጀር ሳሚ ዓበይቲ ሰባት ናብ ዘለውዎ ብጣዕሚ እውን ተፈላጢ ቦታ ብሓባር ክንከይድ ኢና ይብሎ። ሊያም ድማ ከም ዝኸይድ እዩ ተዛሪብዎ። ምስ ወግሐ ድማ ካብ ድቃሱ እንትትስእ ኣብቲ ሆቴል ውሽጢ ሓንቲ ጓል ኣላ። እዛ ጓል እውን ከይፈለጠ ናይ ሊያም ዝኣረገ ቴሌፎን ረጊጻ ትሰብሮ። ንሊያም ድማ እቲ ቴሌፎን ቀሊል ኣይኮነን፣ ኣብ ውሽጡ ብዙሓት ነገራት ኣለውዎ። ሽዑ ብምጉያይ ድማ ካብቲ ሆቴል ቴሌፎኑ ንምዕራይ ወፂኡ ይኸይድ። ጫማ እውን ከይገበረ እዩ ነይሩ። ናብቲ ከባቢ ዘሎ ናይ ቴሌፎን ጽገና ይኸይድ እሞ ተፈላጢ ስለ ዝኾነ ድማ ደድሕሪኡ ሰባት ናጎየ ይርእይዎ እዮም። እቲ ጽገና እውን ብዙሕ ከይጸንሐ ናይ ሊያም ቴሌፎን ይዐርያ እሞ ኣብቲ ቴሌፎን ውሽጢ ዘሎ ንመወዳእታ ግዜ ዝለኣኸትሉ ድምፂ ነበረ። ብኡ እውን ነቲ ድምፂ ምስ ሰምዐ ይረጋጋዕ። ሊያም ድማ ጥራሕ እግሩ ናጎየየ ምንባሩ ኣብ ሚድያ እውን ተዘርጊሑ እዩ። በዚ ምኽንያት ድማ ማናጀሩ ብጣዕሚ ሓሪቑ ስለ ዝነበረ ኣብዚ ማእኸል ድማ ሊያም ናይ ቁልዕነት መሓዝኡ ብሓደጋ ማኪና ከም ዝሞተ ይሰምዕ። ሊያም ብጣዕሚ ይርበሽ እሞ ንባዕሉ ከረጋግዕ እንትፍትን እውን ክኾነሉ ኣይከኣለን። ሊያም ድማ ካሊእ ዘቕርቦ ኮንሰርት ነበሮ። ኣብቲ ሰዓት እሱ ድማ ኣብኡ ምርካብ ይነብሮ እሞ ግን ከዓ ንማንም ከይተዛረበ ነቲ ኣውቲስታ ናብ ዝዓበየሉ ቦታ ንክወስዶ ይዛረቦ። ሊያም እውን ቅድሚ 8 ዓመት ገዲፍዋ ዝነበረ ከተማ ተመሊሱ ናኸዳ እዩ። ኣብ ናይ ባዕሉ መርዓ ዘይመጸ ድማ ንመሓዝኡ ክቐብር ግን ሽዑ መጺኡ እዩ። ንውሽጢ ምእታዊ ዓቕሚ ስለ ዘይነበሮ ድማ ኣብቲ በሪ ጠጠው ይብል። ኣብቲ ሽዑ ሰዓት ድማ ጆሲ ሓንቲ ህፃን ኣብ ኢዳ ሒዛ እናመጸት ይርእያ። ሰንቢዳ ስቕ ኢላ ካብ ዝረኣየቶ ንደሓር ምንም ከይተዛረበቶ ድማ ናብ ውሽጢ ተኣቱ። ሊያም ደፊሩ ናብቲ ቤተ ክርስቲያን ክኣቱ ኣይከኣለን። ኣቦኡ ድማ ናይቲ ቤተ ክርስቲያን ዋና ቀሺ እዩ ነይሩ። ምስ ሰባት ከይተሓወሰ ድማ ንመሓዝኡ ብርሑቕ ይቐብሮ። ጆሲ ንዓብዪ ሓዋ ጓላ ትህቦ እሞ ንሊያም ንምዝራብ ናብኡ ትኸይድ። ብኡ እውን ኣብ ኣፉ ምንም ዘረባ ከይተዛረበ ከይዳ ብሓይሊ ብቦክሲ ትወቕዖ። ሊያም ድማ ኣብ ናይ ኣቦኡ ገዛ እዩ ክዓርፍ ደልዩ ዝነበረ። ኣብዚ ገዛ ውሽጢ ሊያም ብጣዕሚ ብዙሓት ትውስታታት ኣለውዎ። ናይ ሊያምን ኣቦኡን ርክብ ድማ ርክቦም ብዙሕ ኣይኮነን ነይሩ። ኣዲኡ ካብ ዝሞተት ንደሓር እውን ርክቦም ናገደደ እዩ መጺኡ። ናይ ሊያም ኣቦኡ ናብ ስራሕ ምስ ከደ ንማናጀር ሳሚ ይድውለሉ። ሊያም ተዳልዩሉ ዝነበረ ኮንሰርት ገዲፉ ናብ ገዝኡ ብምኻድ ብጣዕሚ ኣሕሪቕዎ እዩ። ሊያም ድማ ሳሚ ብጣዕሚ እንትጠርዐሉ ኣይትጥርዓለይ ገንዘብ ዘየዐርዮ ነገር የለን ይብሎ። ብኡ እውን ሊያም ንሳሚ ንምንታይ ናብ ትውልዲ ቦትኡ ከም ዝኸደ ይዛረቦ እሞ ሳሚ እውን ብጣዕሚ ይሓዝን እሞ በቃ ኣጃኻ ተረጋጋዕ ብምባል የጸናንዖ። ኣብዚ ንእሽተን ከተማ ታክሲ ስለ ዘይነበረ ሊያም ናይ ቁልዕነት ብሽክሌቱ ብምሓዝ ኣቕሓ ንምግዛእ ይወፅእ። ዝደለየ ነገር ሒዙ እንትወፅእ ድማ ንጆሲ ኣብ ሓደ ድንኳን እናኣተወት ይርእያ። ድሕርሕር ከይበለ ድማ ጆሲ ናብ ዝኣተወትሉ ናይ ዕምበባ ድንኳን ይኣቱ። ካብ 8 ዓመታት ንደሓር ድማ ሊያምን ጆሲን ጎፍ ንጎፍ ይራኸቡ። ናይቲ ከተማ ሰባት ድማ ንሊያም ብጣዕሚ እዮም ዝፈትውዎ ነይሮም። ግን ከዓ ሊያም ኣብ መርዓኡ መዓልቲ ገዲፍዋ ስለ ዝኸደ ኩሉ ሰብ ጸሊእዎ እዩ። ጆሲ ድማ እንታይ ደሊኻ መጺኻ እናበለት እናጠርዐትሉ እናሃለወ ጓላ ትመጽእ። ሊያም ድማ እዛ ህፃን ቆልዓ ካበይ እያ መጺኣ ዝብል ንባዕሉ ዓብዪ ሕቶ ኮይኑዎ እዩ። ኣዘራርባኣን ኣተሓሳስባኣን ድማ ቅድሚ ሕዚ ዝፈልጣ ቆልዓ እዩ መሲልዎ ነይሩ። ሊያም ድማ ክንደይ እዩ ዕድመኺ እንትብላ 7 ዓመተይ እየ ትብሎ እሞ ሊያም ድማ ብጣዕሚ እዩ ሰንቢዱ። ብኡ እውን ናተይ ጓል እውን ክትኸውን እያ ብምባል ይሓስብ። ናይ ጆሲ መሓዛኣ ድማ ንቢሊ ሒዛታ ትወፅእ። ኣብዚ ማእኸል እውን ክልቲኦም ስቕ ይብሉ እሞ ካብኡ እውን ጆሲ ን8 ዓመት ሓቢኣቶ ዝነበረት ምሽጥር ትነግሮ። ቢሊ ናትኻ ጓል እያ ትብሎ እሞ እስኻ ገዲፍካኒ ምስ ኸድካ እየ ጥንሲ ምንባረይ ዝፈለጥኹ ድማ ትብሎ። ብኡ እውን ድማ ገዲፍካኒ እንትኸይድ ልበይ ሰይርካዮ ኢኻ ትብሎ እሞ ብተደጋጋሚ እውን ቴሌፎን ደዊለልኻ ነይረ፣ ግን ከዓ ክኾነለይ ኣይከኣለን። ኣብቲ ሽዑ ሰዓት ኣነን ጓለይን ካብ ናትካ ህይወት ዝሓሸ ክንነብር ኣለና ኢለ ብምሕሳብ ኣይነገርኩኻን በለቶ። ቢሊ ዝብል ሽም እውን ናይ ሊየም ናይ ኣዲኡ ሽም እንትኸውን፣ ጆሲ ድማ ንዓኻ ኢለ ዘይኮነ ንጽቡቕ ኣቦኻ ኢለ እየ በለቶ። ኣብቲ ሽዑ ሰዓት ናይ ጆሲ ሓዋ ጃክ ይመጽእ እሞ ጃክ ንሊየም እንትሪኦ ብጣዕሚ እዩ ሓሪቑ። ብኡ እውን ደጊምካ ናይ ሓፍተይ ልቢ ክትሰብር ኣይፈቕደልካን ብምባል ካብ ሓፍተይ ርሓቕ ይብሎ። ሊየም ድማ ብጓሂ ጎይዩ ብብሽክሌታ ናብ ገዝኡ ይምለስ። ሽዑ ምስ ተመለሰ እውን ንኣቦኡ ንምንታይ ኢኻ ቆልዓ ከም ዘላትኒ ዘይነገርካኒ ይብሎ እሞ ኣቦኡ ድማ ፈቲነ ነይረ እየ፣ እኳ ደኣ እስኻ ኣብ ዘለኻሉ ኮንሰርት እውን መጺአ ነይረ እየ፣ ግን ከዓ ንዓኻ ንምርካብ ዝፈቕደለይ ኣይነበረን ይብሎ። ሰንበት እውን ይበጽሕ እሞ ኩሉ ሰብ እውን ከም ዝተለመደ እቲ ፕሮግራም እናተኻፈለ እዩ። ሊያም ድማ ናብ ውሽጢ ከይኣተወ ኣብ ኣፍ ደገ ኮፍ ብምባል ኣቦኡ ዝብሎ ዘሎ ይሰምዕ። ናይ ሽዑ ትምህርቲ ድማ ስለ ይቅርታ ነበረ። ሊያም ድማ እቲ ሰብ ኩሉ ምስ መጸ ይቕሬታ ይሓቶ። እቲ ገጹ መሊስሉ ዝነበረ ናይቲ ከተማ ሰብ እውን ንሊያም ይቕረ እንትብለሉ፣ ጆሲ ግን ይቕረ ኣይበለትሉን። ካብቲ ቤተ ክርስቲያን እውን ብኻልእ ኣፍ ደገ እያ ወጺኣ ከይዳ። ኣብቲ ዝቕጽል መዓልቲ ድማ ካብ ማናጀሩ መልእኽቲ ይለኣኸሉ። ሓድሽ ማኪና እውን ተላኢኽሉ ስለ ዝነበረ ብኡ እውን ናብ ናይ ጆሲ ዕምባባ መሸጢ ይኸይድ። ብኡ እውን ጆሲ ዘይተጸበየቶ ሕቶ ይሓታ እሞ ኣነ ምስ ጓለይ ምልላይ ይደሊ እየ ይብላ። ጆሲ ድማ ክትስማዕምዖ ኣይከኣለትን። ግዜ ሃበኒ ክሓስበሉ እያ ኢላቶ። ኣብ ገዛ ብምእታው ድማ ንጓላ ኮፍ ተብላ እሞ ንቢሊ ስለ ኣቦኣ ትነግራ። ቅድሚ ሕዚ ድማ ነጊራታ ኣይትፈልጥን ነይራ። ጆሲ ቅድሚ ዝኾነ ነገር ምዝራባ ቢሊ ድማ ሊያም ኣቦይ ምዃኑ ይፈልጥ እየ ትብላ እሞ ጆሲ ንቢሊ ኣቦይ ገዲፍኒ እዩ ኢላ ከይትሓስብ ስለ ዝደለየ ንዓኺ ብምጥናሰይ ስለ ዘይፈለጠ እዩ እምበር ንዓኺ ኣይገደፈክን ትብላ። ጸውዕለይ ነቦይ ክፋለጦ ይደሊ እየ ኣለኹ ትብላ። ሊያም ድማ ናብ ስርሑ ንክምለስ ይደልይዎ እዮም። ብኡ እውን ተደጋጋሚ እናደወልሉ እንትኾኑ ሰባት እውን ድማ ሊያም ናበይ ከም ዝኸደ ሕቶ እዩ ኮይንዎም ነይሩ። ሊያም ድማ ንጓሉ ዝኸውን ውህብቶ ምግዛእ ስለ ዝደለየ ከመይ ምግዛእ ከም ዘለዎ ተደናጊርዎ እዩ። ብኡ እውን ናብ ሳሚ ይድውለሉ እሞ እንታይ ከም ዝገዝእ ይሓቶ። ኣብቲ ሽዑ ምሸት ሊያም ናብ ቢሊ ትኸይድ እሞ ካብ ቁመታ ዝዓቢ ባምቡላ ገዚእላ ይኸይድ። ሽዑ እውን ቢሊ ንኣቦኣ ባምቡላኣ ንምርኣይ ድማ ናብ ክፍላ ሒዛቶ ትኸይድ። እናተጻወቱ እናሃለዉ ድማ ንሊያም ቢሊ ማዘረይ ሓደ ሓደ ግዜ ናትካ ደርፊ ትኸፍት እያ ትብሎ። ቢሊ እውን ድማ ንኣቦኣ ቀስ ብቐስ እናፈለጠቶ እያ። ግን ከዓ ኣቦይ ኢላ ንክትጽውዖ ግን ቁሩብ ይተርፋ ኣሎ እዩ። ኣብቲ ዝቕጽል መዓልቲ ድማ ካብ ቤት ትምህርቲ መጺኡ ንክወስዳ ትሓቶ። ሊያም ቅድሚ ናብ ገዝኡ ምኻድ ድማ ንጆሲ ሂብዋ ዝነበረ ናይ ክሳድ ብሪ ኣውጺኣ ትህቦ። ኣነ ገና እየ፣ ቀልጢፈ ድማ ናብ ህይወተይ ከእትወካ ኣይደልን ትብሎ። ሊያም ድማ ቢሊ ካብ ቤት ትምህርቲ ውሰደኒ ከም ዝበለቶ ይነግራ እሞ ጆሲ ግን ፈቓደኛ ኣይኮነትን። ሊያም ድማ እቲ ዕድል ክትህቦ ይልምና እሞ ኣብ መወዳእታ ድማ ትስማዕምዐሉ። ካብቲ ቤት ትምህርቲ ክወስዳ ስለ ዝደለየት ድማ ብሓባር ንክኸዱ እያ ደልያ። ኣብ ማእኸሎም ድማ ዝዛረብዎ ዝኸበዶም ነገር ከም ዘሎ እዩ ዝመስል። ኣብዚ ማእኸል ናይ ሊያም ቴሌፎን እንትጽውዕ ድማ ከልዕሎ ኣይደለየን። ኣብቲ ሰዓት እሱ ድማ ንጆሲ ካብ ስርሓ ይድወላ። ጆሲ ከም ዝተረድአቶ ድማ ክሳብ ሕዚ ቴሌፎን ከም ዘይቀየረ እዩ። ኣብቲ ሽዑ ሰዓት ብኣገዳሲ ስለ ዝተደወለላ ንሊያም ገዲፋቶ ትኸይድ። ሊያም ድማ ንጓሉ በይኑ ሒዝዋ ይኸይድ። ቢሊ ድማ ኣቦኣ ስለ ዝወስዳ ሕጉስቲ ነበረት። ግን ከዓ ናይ ኣቦኣ መኪና ምስ ረኣየ ሓሳባ ትልውጥ እሞ ማኪናኻ ብጣዕሚ እያ ተፍርሕ፣ ኣነ ኣብዚ ኣይኸድን ትብሎ። ደጋጊሙ ምስ ኣስተውዐላ ሓሳባ ከም ዘይትቕይር ምስ ፈለጠ ድማ ናብ ኣቦኡ ይደውል እሞ ማኪናኻ ሃበኒ ይብሎ። ናብ ናይ ሊያም ኣቦኡ ገዛ ብምኻድ ድማ ምስ ጓሉ ጽቡቕ ግዜ እናሕለፉ እዮም። ቢሊ እውን ምስ ኣባሓጎኣ ጽቡቕ ቅርርብ እዩ ዘለዋ። ብቢሊ ምኽንያት ድማ ኣብ ኣቦን ወድን ዘሎ ርክብ ብጣዕሚ እናጸበቐ እዩ። ቢሊ ኣብዚ ገዛ እናተዘዋወረት ኣቑሑት እናነኻኸአት እናሃለወት ቢሊ ጊታር ትረክብ። እቲ ጊታር ድማ ናይ ሊያም ብቑልዕነቱ ዝጻወተሉ እዩ ነይሩ። ኣብዚ ማእኸል ንሊያም ኣቦኡ ይጽውዖ እሞ ሊያም ድማ ንኣቦኡ ንምሕጋዝ ናብ ክሽነ ይኣቱ። ቢሊ እውን ነቲ ጊታር ብምልዓል ምጽዋት ትጅምር። ሊያም ድማ ኣጸዋውታኣ ስለ ዘገረሞ ተመሊሱ ይመጽእ እሞ ቅድሚ ሕዚ ተጻዊትኪ ትፈልጢ ዲኺ ይብላ። እሳ እውን መጀመርታኣ ምዃኑ ትነግሮ እሞ ሕዚ እስኻ ላተጻወትካ ስለ ዝነበርካ እየ ዝጀመርኩ ድማ ትብሎ። ሊያም እውን ብቑልዕነቱ ከምኡ እዩ ነይሩ። ቢሊ እውን ድማ ልክዕ ከም ኣቦኣ ጊታር ተጻዋቲት እያ። ሓሲብዎ ዘይፈልጥ ድማ ምስ ጓሉ ጽቡቕ ርክብ ይገብር። ሊየም ምስ ጓሉ ጥራሕ ዘይኮነ ምስ ኣቦኡ ዘለዎ ርክብ እውን እናጠናኸረ እናመጸ እዩ። ሊየም ኣዲኡ ምስ ሞተት ተቋሪጹ ዝነበረ ናይ ዕምበባ መትኸሊ ከም ብሓድሽ ምኹስኳስ ይጅምር። ነዚ ንክሕግዝኦ ድማ ንቢልን ንጆስን ይጽውዐን። ሊየም እውን ቀስ ብቐስ ምስ ቢልን ጆስን ጽቡቕ ርክብ እናመስረተ እዩ። ኣብዚ ማእከል እውን ሊየም ሓደሽቲ ደርፍታት እናጸሓፈ ነበረ። ሓደ መዓልቲ ድማ ቢሊ ንኣቦኣ ሓደ ሕቶ ተሓቶ። "ንምንታይ ኢኻ ንማዘረይ ገዲፍካያ ዝኸድካ?" ትብሎ እሞ ሊየም እውን ምስ ኣዴኺ ቅድሚ ሕዚ ምምርዓወይ ኣብ ሓደ ሬስቶራንት ደርፊ እናተጻወትኩ እናሃለኹ ሓደ ዓብዪ ደራፊ እናዳመጸኒ ነበረ። ብኡ እውን ድማ ድምጸይ ብጣዕሚ ስለ ዝፈተዎ ናብ ዓብዪ ከተማ ንክወስደኒ ዕድል እንትህበኒ ምንም ድሕር ክብል ስለ ዘይከኣልኩ ንኣዴኺ ገዲፈያ ናብኡ ኸይደ ይብላ። ጥፍኣት ከም ዘለዎ እውን ይኣምን እሞ ከም ዘናስሖ እውን ንጓሉ ይነግራ። ሊያም ዘይረኣያ ድማ ጆሲ ኣብቲ ኣፍ ደገ ኮፍ ኢላ እናሰምዐቶ ነበረ። ብኡ እውን ሊያም ንጆሲ ቢሊ ኣቦ ኢላ ክትጽውዐን ትደሊ ድያ ብምባል ይሓታ። ጆሲ ድማ ኣቦ ኢልካ ምጽዋዕ ቃል ጥራሕ ስለ ዘይኮነ ተረድኦ እሞ ካብኡ እውን ጆሲ ንሊያም ናብ ገዛይ ምለሰኒ ኢላ ትሓቶ። እሱ እውን ማኪንኡ ብምልዓል ከብጽሓ ይኸይድ። ገዛኣ ምስ በጽሐት ድማ ጆሲ ሓደ ነገር ትሓቶ። ብሓባር ድራር ክንበልዕ ይደሊ ኣለኹ፣ ግን ከዓ ታራ ድራር ክኸውን ኣይክእልን። እስኻ እትነብረሉ ህይወት ክርእዮ ይደሊ ኣለኹ። ናትኻ ሓንቲ ኣካል ምዃነይ እውን ክፈልጥለይ ይደሊ እየ ትብሎ። ሊየም ድማ ቀዳም ሒዝዋ ከም ዝኸይድ ቃል ይኣትወላ። ኣብ ናይ ቢሊ ቤት ትምህርቲ ሊየም ናይ ታለንት ውድድር ስለ ዝነበረ ንቢሊ የመዝግባ። ቀዳም እውን ይበጽሕ እሞ ሊያም ክሳዕ ዝወስዳ እናተዳለወት እናሃለወ ተምሃሮ እናሃለዉ ዝተሰኣልዎ ስእሊ ብምርካብ ፍሽኽ ትብል። ሊያም ድማ ንጆሲ ንምውሳድ ሓደ ማኪና ይልእኽ። ሊያም ኣብቲ ማኪና ውሽጢ ኣይነበረን። ጆሲ ድማ ናበይ ትኸይድ ከም ዘላ ተደናጊርዋ እዩ። ሊያም ድማ ሄሊኮፕተር ብምሓዝ ናብቲ ከተማ ንምውሳድ እናተጸበያ ነበረ። ሊያም ንጆሲ ሒዝዋ ዝኸደሉ ሆቴል ኣብቲ ኣፍ ደገ ብዙሓት ጋዜጠኛታት ነበሩ። እቲ ምሸት እውን ብጣዕሚ ደስ ዝብልን ታሕጓስ ዝተመልኦን ነበረ። ድራር እውን በልዑ፣ ጨፈሩ እውን፣ ናይ ውሽጦም እውን ኣዋግዑ። ጆሲ ድማ ደጊማ ሓደ ዕድል ንኽትህቦ ብውሽጣ ትሓስብ። ካብ መዓልታት ንደሓር ሊየም ኣብ ናይ በዓል ጆሲ ገዛ ምግቢ እናበልዐ ነበረ። ቢሊ እናተጻወተት ሓቢራቶ እናበልዐት እናሃለወት ትሕነቕ እሞ ሊየም ድማ ምንም ከይገበረ ብስንባደ ጠጠው ኢሉ ይተርፍ። ናይ ጆሲ ሓዋ ይመጽእ እሞ ንቢሊ ሓኒቕዋ ዝነበረ ምግቢ የውጽኣላ። ቢሊ እውን ትተርፍ። ሊየም እውን ሰንቢዱ ጠጠው ኢሉ ይተርፍ እሞ ኣብዚ ማእኸል ናይ ሊየም ናይ ቁልዕነቱ ትውስታ ይመልሰና። ኣዲኡ ዓይኒ እናረኣያ ኣብ ሆስፒታል ከም ዝሞተት ኣብቲ ሽዑ ሰዓት ቆልዓ ስለ ዝነበረ ክሕግዛ እውን ስለ ዘይከኣለ ትመውት። ኣዲኡ ኣብ ዘድልያ ሰዓት ምንም ጥቕሚ ዘይብሉ እዩ ነይሩ። ሕዚ እውን ድማ እቲ ስምዒት እሱ እዩ ተሰሚዕዎ። ሊየም ዝስምዖ ስምዒት ክርስዖ ስለ ዝደለየ ብቐጥታ ናብ እንዳ መስተ ብምኻድ ብጣዕሚ ሰኺሩ ነበረ። ሽዑ እውን ድማ ምስ ናይ ጆሲ ሓዋ ጃክ ይራኸብ እሞ ንሊየም ድማ ንስኻ ኣቦ ምዃን ኣይትኽእልን፣ ሎሚ ንቢሊ ቀቲልካያ ነይርካ ይብሎ። ቅድሚ ሕዚ እውን ናይ ሓፍተይ ህይወት ኣበላሽኻ ኢኻ ኸይድኻ። ሕዚ እውን ድማ ርግጸኛ እየ እቲ ቅድሚ ሕዚ ዝገበርካዮ ክትደግሞ ኢኻ፣ ናይ ሓፍተይ ልቢ ክትሰብሮ ኢኻ ይብሎ። እዞም ዘረባታት ድማ ንሊየም ብጣዕሚ እዮም ጎዲኦሞ። ሊየም ሰኺሩ ናብ ገዛ ይመጽእ እሞ ኢዱ ስለ ዝተጎድአ ድማ ኣቦኡ የዐርየሉ። ሊየም ድማ ንኣቦኡ ኣነ ሕማቕ ሰብ እየ፣ ሓጢኣተይ ብዙሕ እዩ እናበለ ይዛረቦ። ኣቦኡ ድማ ጥፍኣቶም ኣሚኖም ይቕሬታ ዝሓተቱ ሰባት ኩሎም ይቕረ ይበሃሉ እዮም ይብሎ። ኣብቲ ዝቕጽል መዓልቲ ድማ ሊየም ንኣቦኡ መልእኽቲ ገዲፍሉ ይኸይድ። እቲ መልእኽቲ ድማ ዓይንኻ እናረኣኹ ክሰናበተካ ኣይደልን፣ ንጆሲን ቢሊን እውን ቻው በለለይ ይብሎ። ጃክ ድማ ናይ ሊየም ምኻድ እንትሰምዕ ብጣዕሚ ይጽጸት። ብኡ እውን ሕማቕ ዘረባ ተዛሪባ ኣቐይመዮ እየ ብምባል እናሓዘነ እዩ። ሊየም ናብ ናይ ቀደም ህይወቱ ይምለስ እሞ ሕዚ እውን እናዘረ ኮንሰርቱ ምቕጻል ይጅምር። ኣብዚ ማእኸል ናብ ካሊእ ኮንሰርት ንምኻድ ኣብዚ ውሽጢ ናይ ሊየም ማናጀር ሳሚ እንታይ ኮይንካ ኢሉ እንትሓቶ፣ ሊየም ድማ ሓደ ክዛረቦ ነገር ከም ዘሎ ሳሚ የስተውዕል። ሊየም እውን ዝተፈጠረ ነገር ኩሉ ንሳሚ ይነግሮ እሞ ቢሊ ኣብ ኢደይ ሞይታትኒ ነይራ ይብሎ እሞ ሳሚ እውን ሽዑ ንሽዑ እዩ ናይ ሊያም ስምዒት ዝተረድኦ። ናይ ጥፍኣተኛ ስምዒት ዝተሰምዐካ ስለ ትፈትዋ እዩ ይብሎ እሞ ስሕተት ድማ ተትርፎም ነገራት ኣይኮኑን፣ ግን ከዓ ካብ ስሕተትካ ምምሃር እዩ እቲ ዋና ይብሎ። ሊየም እውን እዚ ዘረባ እንትግንዘብ ናብ በዓል ቢሊ ንክምለስ ይሓስብ። ሕዚ እውን ድማ ናይ ጆሲ ድምፂ ኣብቲ ኣረጊት ቴሌፎን ዘሎ እናሰምዐ እዩ። ጆሲ መልእኽቲ ዝለኣኸትሉ እውን ቅድሚ 8 ዓመት እዩ ነይሩ። እቲ መልእኽቲ ዝተለኣኸሉ እውን ኣብቲ መርዓ መዓልቲ ገዲፍዋ ምስ ኸደ እዩ። መጀመርታ ድማ ሊየም ነቲ ድምፂ መልእኽቲ ይመልሰላ። ካብ ኣደይ ቀጺለ ዝፈትዋ እስኺ ኢኺ። ኣብ ናይ መርዓና መዓልቲ ንዓኺ ተስኢነኪ ብዝብል ነገር ብጣዕሚ ሓሳብ ኾነኒ እሞ ክምርዓወካ ኣይከኣልኩን ይብላ። ገዲፈኪ ዝኸድኩ ድማ ስለ ዘይፈትወኪ ዘይኮነ ክስእነኪ ስለ ዘይደለኹ እየ ይብላ። ካብኡ እውን ሊያም ብቐጥታ ናብ በዓል ጆሲ ይኸይድ እሞ ኣብቲ ገዛ እውን ቢሊን ጆሲን ኣይነበራ። ብናቱ ምትክእ ድማ ኣብቲ ማዕጾ እቲ ኣረጊት ቴሌፎን ኣቐሚጥዋ ይኸይድ። ኣብቲ ዝቕጽል መዓልቲ ድማ ንሊየም ካብ ምድቃሱ ዘተስኣቶ ጆሲ ነበረት። ኣብ ቅድሚኡ ጠጠው ብምባል ን8 ዓመት እዛ ኣረጊት ቴሌፎን ዝሓዝካያ ንናተይ ድምፂ ንምስማዕ ድዩ ትብሎ። እሱ እውን እወ ይብላ እሞ እሳ እውን ካልእ ሕቶ ከይሓተተት ከይዳ ሓቒፋ ትስዕሞ። ደጊማ እውን ናብ ህይወታ ንክተእትዎ ትውስን። ሊየም እውን ንጆሲ ይምርዓዋ እሞ ጓሎም እውን ብሓባር ኮይኖም ምዕባይ ይጅምሩ። ታሪኽና እውን ኣብዚ ይውዳእ። ፊልምና ዝፈተኹሞ ላይክን ሳብስክራይብን ብምግባር ቤተሰብ ኹኑ።